هاي دكاتي سلام هاي انت عايز بحال زل نادوناي ما نمسل كيريو تخلكيدلو كابالات سدران ناي قربا فتوتن كبصحو كم زيخلو تغليصلو اكل كطيقلو كطيق ايتفقدلون زلو ولدوم طرح نخطيقو ميتغير زلو ادوناي ابز تاثروا البيت ما اثرتون تقاومو خمسل علون يحبرالو اش عارفو ميطمنان يتماتون حزبون يوتيناسون حاغوسا እንዳገለጸትያ እንኳን ደስ ያላችሁ እንኳን ደስ ያለን ለማለት ነው። የዳኛው የሚቀር ይመስለኛል አላወኩም እስካሁን ድረስና እዚ ጥራይ አይኮነን ሰራዊት ፍቅር ይሁን ለአዶናይ መዒደ የኔረ እንዳበለና እዩ እኛው ርዕስ ይቅር። ምክንያቱም ብዙ ጊዜ ቋንቋውን ቃሉን የምንጠቀምበት ለሌላ ነገር ነው፣ በተለይ አንደኛው። ስለዚህ ይሄንን ተወው ሰግጥን ማለት ይቅር። እዚኦም ካልኦት ዘስዖን ዘዘናግዑን ቪዲዮታት ይሕዘልኩም ቀሪበ ዘለኹ ነዚ ቻናል ሓድሽ ዝኾንኩም ሰብስክራይብ ጎሩ። ነዚ ቪድዮ ተፈቲኹም ድማ ላይክ እንዳጎርኩም ክሳብ መወዳእታ ክትከታተሉ ብክብሪ ይዕድም። እስኪ በዛ ናይ ሓፍትና ቪድዮ ክንፍልም ክቡራት ተኸታተልቲ። ለነፍስ ለበላሹ ሰለስተ ነገራት ቀዳማይ ትዕቢት ብለይ ምክንያት፣ ካልኣይ ትዕግስቲ ለይብሉ ሕርቃን፣ ሳልሳይ ወሰን ለይብሉ ድሌት። ሰለስተ ነገራት ትፍለጥ። قدامي سعال حمام يقالع، خلاي دخنت قالسي يقالع، سالساي فقري لكل يقالص. سلسته لهانصخه نغرات قدامي حلفنت موساد، خلاي حق مزراو، سالساي كاوጫውጫው رحيق خامخد ክቡራት ተኸታተልቲ ዛ ሓፍትናቶም ጾም ምኽርን ማዕላንቲ ኣነስ ብጣዕሚ ዝገርሙና ብፍላይ እታ ሰለስተ ለሃንጽኻ ነገራት ኢላ ዘቕረበቶም ከዓ ብፍላይ ዛ ሓላፍነት ምውሳድ ሓቂ ምዝራብ ካውጫውጫው ምርሓቅ ዝብላሲ ብጣዕሚ ኩሉ ሰብ ክጥቀመለን ዝግበአን እየና። እሲ ሕዚ ድማ ናብ ዳናይት ሓፍትና ከብለኩም ክቡራት ተኸታተልቲ ንኣና ንደቂ ተባዕትዮ ምኽሪ ኣለኒ ትብለና ኣለና። እስኪ ናብ ዳናይት ሓፍትና ከብለኩም ሚሳኹም ዘለኹ ነርሳናይት ሎማዓንቲ ድማኒ ወድ ተባዕታይ ንሕዳ ኾንካ ፅን ኢልካ ስምዓኒ ሓቢቢ ኣይነው ሽምካ መሪሩ ኣብ ምዕራባዊ ሃገርን ጣና ብሕዋትካን እዚ ግን ናይ መን ሽም መሪሩ እንድሕዳ ኣይና እቶም 2% እቶም 98% ኤርትራውያን ደቂ ተባዕትዮ መን እዮም እንድሕዳ ኢልኩምኒ እቶም ኣብ ሊብያን ባሕርን ተሰኪሞም ኣሕዋቶም ደእተው እዚኦም ከላይ ከም ንዕና ደይፈልጡና ክንሶም ተሰኪሞም ኣሕዋተይ ኢሎም ተሰኪሞም ሓቂፎም ደእተውና ማለት እዩ። እዚ ክብል ከለኹ ድማ ትስክሩ ኣብ ላምፓዱዛ ኣዋልድ ብላዕሊ ኣወዳት ብታሕቲ ፍርቂ ነብሶም ማይ መሊኡ ከኣቱ ከለዉ ንሶም ንሕና ሓንቲ ንጣብ ማይ ከይመፀና ብነብስና እዚኦም እዮም ኣሕዋትና እቶም ኣብ ድብፃሕ ደብፅሑና ሓቂፎም ከይንፀምእ ሰብ ከይደፍረና ኩሉ ነገር እናበሉ እያ እቶም 2% ንሽምካ ያባላሸሞ ኣይነው ብሰንኩ ጃጅኻ ክንደለኻ ኣይነው ርእስኻ ደንካ ለኻ ብኸምኡ ክንፍለካ ንኽእል ኣብ ርእስኻን ኣብ ኣካላትካን ስራሕ እዚ ሕጂ ዝመፅእ ዘሎ ንፋስ ናይ ኢንተርኔት ሒዝካ ይጥፋእ እንታይ ደኣኒ ስታይ ፎከስ በቃ ኣብ ሓደ ነገር ምክንያቱ ኣይነው ማዕርክ ናይ ንፍዓት ምዃኖም ኤርትራውያን ደቂ ተባዕትዮ ኣይነው ማዕርክ ናይ ሓለይቲ ምዃኖም ሶ ፕሊስ ተድልየና ኢኻ ብኸምኡ ድማኒ ኣጆኻ በርትዕ ኣይትጃጁ ንሕጂ ግን ለዋም ለይቲ ባባይ ጋይስ ዳና ሓፍትና ልክዕያ ብሰንኪ ንቆፅ ነድድርሑስ ከምቲ ዝበሃል ኢና ብሰንኪ ውሕዳት እዩ ዳርጋ ንብዙሓት ዝፅረፉና እምበር ዳርጋ ብምልኦም ደቂ ተባዕትዮሲ ኣብቲ ካሊእ ሕብረተሰብ ዘለዎም ኣመለኻኽታ ከም ዝፈልጥዎ ኢኹም ንኣሕዋቶም ዝሕግዙ ብዙሓት እዮም፣ ንስድሮኦም ዝኣልዩ ብዙሓት እዮም፣ ንባዕሎም ኮይኖም ንካልኦት ዝኾኑ ንወገኖም ዝኾኑ ብዙሓት እዮምና እንተኾነ ግን ብሰንኪ ሓደ ግን ዳርጋ ሙሉእ ወዲ ተባዕታይ ወይ ከዓ ዳርጋ ብምልአን ደቂ ኣንስትዮስ ይፅረፋ ንሰምዒናና እዚ ከዓ ጌጋ ክስተኻኸል ዝግበኦ ምክንያት ኣዝዮም ብዙሓት ዳርጋ ልዕሊ 900 ንሰቦም ንወገኖም ዝኾኑ እዮም ክትደልያና። እሲ ሕዚ ድማ ናብ ሞኒካን ናብ ወድጋሽን ከብለኩም ክቡራት ተኸታተልቲ ወድጋሽ እንታይ እዩ ዝብለና ዘሎ ኣነ ከጥፍን ከለኹ ኣነ ክብድል ከለኹ ትጋገለኻ እንተዘይልኩምኒ ናብ የማን እንተዘይመሊስኩምኒ ብኡ ገይረ ናብ ገደል የትፀድፍ ይብለና ኣሎና። ክንመኻኸር ክንመዓዓዲ ዘለና ሓደ ከጥፍእ ተሎሲ ተጥፍእ ኣለኻ ናብና ክንመኽሮ ዝግባእ እዩ ዝብለና ዘለና። እስኪ ናብ ሞኒካን ወድጋሽን ከብለኩም ጋይስ ኣሎ ሕጂ እንታይ ክብለክ ደልዮ መሲልኪ ኣብዚ ንሕና ክንሰብ እቲ ኮመንት እኒኦ በለ ዕፀውልና እቲ ኮመንት እዩ ሓሳብ ዕፀውዎ ወታ ቪድዮ ብዘይ ኮመንት ክትኮነ ኣለና ግን ወላ ርእሱ ኮመንት ዕፀወኑ ዝመዝሮ ሕጂ እንታይ ክብለክ ደልዮ መሲልኪ ኣብዚ ንሕና ከም ሕብረተሰብ ሞኒካ ሓተይ ጠፊእና ኣለና ከባቢ ሒዝካ ማለት እዩ ጠፊእና ኢና ዘለና 9 ዓመታዊ ጠፊእና ኢና ዘለና ትቀንዲ ግን እንተዳ ኣነ ክጋጋ ከለኹ ሞኒካ ሓተይ ትጋጋ ኣለኻ ንሕር ደይበልክኒ ሓብተይ ኮይንክ ትጋጋ ኣለኻ ንሕር ደይበልክኒ ተረዲኽኒ ትምህርቲ ተጥፍእኒ እንተለኸንኪ ፅባሕ ንከውን ሰብ ቀቲለኽ መፃክ ኩሉ ሃይማኖት ዋላ ቤተክርስትያን ኣትየ ህዝቢ ናይ እምነት ዋላ ቀቲለኽ መፃኩ ምዃኑ ይፍለጥ እዩ ተረዲኽኒ ኣብዚ ኸን ሰብ ነቲ ጌጋ ንድሕር ተባሂልና ብዓድን ምስገሰካ ይኸድካ
جيجا نحيلك بغال ما نحيلك موسو انا بزي اجو ولا كغلي مانيكا صباح نكون عقدم قدام كلهم سغبر وين ما نسب تحت ترك يلا وين عيكم سغبر تحت ترك يلا نبذ حدا مالتي هجي ابزي مسينا اعلى بالله كنا نصرف كنا عمدات فتنات مسينا ابا كان ابي هوتنا بودات كما هودات مصاح لكم عادي اول سدلكا تمي قاعد حالك محرت قبرلن كل نجر تبل مالتي هجي اذا غير له اوكي سقم دلون احنا كنا ولا حد نجر املاك مالتي نادي جيجا دلن جيجا خلوني اقدر يسبع نادي جيجا انت املاك بعد سدلي مالتي ترجعني سنكا سباتين لك سب كل دندنا كاي ترجعني لك كم تي لبام كيف غز با لبام عشاء كيف غز لبام تصقع سمع بالله ترجعني لك انت ما تدري اتم عايشو خوينا غرنا سلازلنا زمتينا خوينا نزعرف نبل بلا وش تندلو خنا سبات الله اتم لك تنتايو كم ناجين حواتنا دي انك نعايز زين حواتيا ديت فتوى دي تقربا ما كانت مصني خال دكنا كم تبعد دك تبعتين ادخنا غير حزم شهر دبلو دك تبعتين انا محمد وفر دبال نحن عندنا كانت بالي يعني تقدر لك كان تبعي لبزي دون عيد حماد غير توفرت اتا ولا محجي قلنا عمد كم عيد قاتم ولك معلمني من الاخطاء بعلمني لكمان اي قصاي قبر كان صوتي قبر كلها ترجعني يا سب جام مش نورمال ابدا تيك توك كنا فوق جميرنا بايا في مسكنا كمان بايا دفرت ابزي بعد سالم جمع سالي بيلم ناقل ابزي ماسميرا مالتي وا اتصل لكم بايتو اي جايز لاينر سبسكرايب بعد جايز سبسكرايب داغوركم نزي فيديو تفوتكم بدما لايك ايتمو جايز لايك داغوركم نزي فيديو حساب ودات تكتاتلو ويعدب اسي حز دما ناب مونيكا خبلكم كبرات تخاتلتي هايمانوت اورثودكس ولا انت زي فقاده انا جن حسما يمدعيت لنا لنا اسكي نبدا فيديو خبركم هايمانوت ولا مسلم ترى يكون حسما دي ولا امنتنا نافنا اي فقدني حسما اي تصبغ يكون تقارب كنت تغل لو ندعلو قبل تغل لو انا كن بلع حق زربه كاب افدو وصمبر ناب افت حاتيات بقولهم قليت بل سقاب دردعني حجن سي قيح حسب حقيره بلي عيس اذا تفوت بلي انا كنت نح بلي عيس كتع اسي حزر ما نوزحونا كبلكم كبرات تخاتلتي زحونا انا 30 عامت مسمل اخويا قدماي كفلي ممحار جميره يبلنا لنا اسكي نوزحونا قبلكم ود 30 عامت مسولهم قدماي كفلاتي ود 30 عامت لهلكم قدماي كفلاتيهم قدماي كفلاتي مس غدي مالت مس ولادي اتي تاي تمرتي تصاميت نا تمرتي ديت سيبزلني ما برسنت نانتي نا تمرتي ديت سيبزلني مسقول عاتي مسقول ها ساتونها تمريه كن بيت كريستيان جين ساتونها ها لالو تماري ما هو قديتها زي ورقه التغنيو ولا لا فلطكم ولا تماروا ليكم قديتها تمارين نا خالاك بنينا لا لا كترصعس قديتها تمار لك هاتي لك بيت تقول لك بي تقول لك بي قديتها تمار لك انها مدراو كاو قدمي كبري لا تمارو قدماي كبلي نقاتر تمارق على كبلي نقاتر تمايره سلساي كبلي مسوتاخو نايت ايوه انا نايت انا مشيت تماير هو انا نايت مشيت تماير بس حز دما ناب نايلو مدرفت خاصاكغركم كبرات تخاتلتي مچم حدش درافتكم تلخا بزح نغريو او ستوديو زغاط مكانا اسكي نازا فيديو خبلكمنا حسابكم او كومنت قومتو جايز جن بليز نزي فيديو تكاتاتلو انت اهليكم سبسكرايب غورو نزي فيديو ناو كل الفقاص حدما لايك يتحمقوا جايز اسكي نازا فيديو خبلكم اشي تعاني تودك حزكلنا متخا بقالتو مچ كلا خبرل انت مچ كمان انا دي درفو استي ميجر خطاي ميجري امباس انشوي اوتاتيوا كاوتاتي حلف يا انا مالتي كنت اوين درفوها استي تيمبو كاكا تمبريتشر 100 ديجري تتخون دسال 100 سنتيغريد مالوت يبهلا حميدو فطنوتنا موسيقى باورو الا نغرك لكم بحفشا انتني حسيا زو فطنوتو فطني دس الى فزز لالا هم عينت قدي ليك ساكزي هو جن حمزمنا لهم درف يدري حمزمنا خذ درف ليدي حمزمنا خذ درف موسي قطم خاستي يسمع الناس قطمي ايش نجمر استي قتل بقى جمر بقى قطم خاص اسمعنا قطم ما لي ولو واي يقول زي ما كاكا زي ما لي غور خلي تاي دغه ما حيز خمسه خلاوزي تالي اي ارا نايلو درفتس فليو مچ تاي حاسكا مچ تليت
أو استوديو خفلها ترأيك نصات في الليخة بس حزر ما كبرات تخطاتلتي نفتهم أزيوم أزرارتن النقاقرتن زلو زعاتات كستقاقركم كبرات تخطاتلتي كم زفلت إيرترا أبزو حزوان لنوح عمتاتن نحصر زلع عمتاتن تأثيرهم دونورو أم مفتاحيات تركبنا تمالي 13 حساس كبابي 10 شعات أسرات كم زفتحاتيو تقليت زلو بتحساس 10 حدا دما كبابي 36 أسرات ب3 حساس دما كبابي 26 أسرات كم زفتحاتيو زحبر زلو جايس ب18 حدار دما كبابي 19 أسرات كاب كتما خرن كم زفتحاتيو تقليت زلو بتقلال دما كبابي 9 تفتحهم لنفس درابيتهم كم تتنبر إيو ناشينال ER انترست حدوه وصدر حواريتانا نزمت زلو سمنون تمساسلي معبالتات كله تسويت كم تقبرون أفت زوج حواريتا أيو قليت زلو جايس بسي حزر ما جايس نامناي أدوناي قداي كستقاقركم مشم أدوناي قداي كسحزي أزوي أزرارابن أنقاقارني قوينو زلو أدوناي أبيت مأسرتي يزركب كسابحزي تمالي تفتح زولو فيك نيوز نيروميوم انتو خنقن كسابحزي أما أسرت خمزلو إيزو حبر زلنا أب كبابي مكسيكو تأثير خمزلوون انداتا قلت أيو እዙይ ከምዚ ኢሉ ከሎ ድማ ኣዶናይ ማንም ሰብ ከይሪኦ እውን ተኸልኪልሎ ብዘይካ ኣቦኡን ኣዲኡን ወይ ከዓ ናይ ቀረባ ዝበሃል ዘመድ ካልኦት ሰባት ግን ንኸይርእይዎ ተኸልኪሉ ዘሎ ክቡራት ተኸታተልቲ እስኪ ነብዚ ሓበሬታ ከብለኩም ኣካትዓይ ማእሰርትን ዑደት ቤት ማእሰርትን ቲክቶከር ኣዶናይ ድሕሪ መሳረቦ ተፅዕኖ ፈጣሪ ቲክቶከር ኣዶናይ ብዙሓት ኣብቲ ጉዳይ ዘሎም ኣባላታት ብቐረባ ይከታተልዎ ኣለዉ ይኹን እምበር ኣብ ዙርያ እቲ ቤት ማእሰርቲ ዘሎ ኩነታት ክተዓበጊስ እዩ ብዙሓት ሰባት ናብ ኣዶናይ ክሓቱ ሓሲቦም ኣብ ቀፅሪ እቲ ቤት ማእሰርቲ ምጭናቕ ከም ጀመረ ዝወፅ ዘለው ጠብጠባት የመላኽቱ ኣለዉ ይኹን እምበር ብዘይካ ኣባላት ስድራን ናይ ቀረባ ፈተውትን ክበፅሑ ከም ዘይኽእሉ ተገሊጹ ኣሎ እዚ ብምዃኑ ድማ ብዙሓት ከይበፅሑ ክምለሱ ምክንያት ኮይኑዎም እዩ እዎ ጋይስ ከምቲ ዘዳመፅኩም ኢኹም ኣብዚ ሓዚ ሰዓት ኣዶናይ ማንም ሰብ ክሪኦ ኣይኽእልን ብዘይካ ናይ ቀረባ ዘመድ ዝበሃል ማለት እዩ ኣብቲ ናይ ዝተኣሰረሉ ከባቢ ድማ ብዙሓት ምጭንናቃት ከም ዝተረኣዩ ተሓቢሩ እንተኾነ ግን ኣዶናይ ካሊእ ሰብ ክሪኦ ስለ ዘይተፈቐደ ሰብ ነናብ ገዝኡ እንዳተመለሰ ከም ዝኾነ ተሓቢሩ እስኪ ናብዛ ቀፃሊ ዘሎ ቪድዮ ድማ ከሰጋግረኩም ብዛዕባ ቲክቶከር ኣዶናይ ምእሳሩ ትፈልጥዎ ኢኹም ትማሊ ኣብዚ ቲክቶክን ኣብ ካልኦት ናይ ማሕበራዊ መራኸብታትን ብወሓስ ወፂኡ ዝብሉ ዜናታት እናተናፈሱ ነይሮም እዮም እቲ ዘሎ ሓበሬታ ግን ክሳብ ሕዚ ኣዶናይ ይኹን እታ ምስኡ ዝተኣሰረት ጃኒ ኣብ ቤት ማእሰርቲ ከም ዘለው እዩ እቲ ሓበሬታ ኣብ ሜክሲኮ ፖሊስ ጣብያ እዮም ዝርከቡ ንዕኦም ንምጥያቅ ክልቲኦም ወለዶም ጥራሕ ይተፈቂድሎም ዘሎ ካሊእ ኣካል ክጥይቅ ኣይተፈቀደሉን ዘሎ ወለዶም ጥራሕ ንኽጥይቅዎም ተገይሩ ዘሎ እቲ ክሲ ከምቲ ኣብቲ ማሕበራዊ ሚድያ እውን እናሰማዕኽዎ ዝነበርኩም ብዘይግቡእ ኣከዳድና ገለ ብዝብል እዩ ብርግፅ ሓደ ሰባት እዚ መንግስቲ ኣብቶም ሶሻል ሚድያ ዘለው ሰባት ምፍርራሕ ንምፍጣር ዝፈጠሮ እምበር ከምቲ ትፈልጥዎ ኣዶናይ ብሱፍ እዩ ኣብቲ መድረክ ተረኺቡ ነይሩ ካልኦት እዮም እቲ ውፅእ ዝበለ ኣከዳድና ዝነበሮም ተባሂሎም ዝተጠርጠሩን ዝተኣሰሩ ነገር ግን እቲ ዘሎ ትረንድ ዘፍርሖ ይመስል መንግስቲ ነቶም ካልኦት ዝተረፉ ዘይኣሰሮም እውን ሰብሲቡ ከምዚ ኣንፈትና ሃው ምንዋሩ ዝፍለጥ እዩ ስለዚ ተጻራይ ሓበሬታ ኣዶናይ ክሳብ ሕዚ ኣብ ቤት ማእሰርቲ እዩ ዝርከብ ዝብል እዩ ጋይስ ከምቲ ዘዳመፅኩም ኢኹም ኣዶናይ ክሳብ ሕዚ ኣብ ማእሰርቲ እዩ ዘሎ ተፈትሑ ዝብሉ ወረታት ይናፈሱ ነይሮም ትማሊ እንተኾነ ግን ኣብዚ ሰዓት ግን ኣዶናይ ክሳብ ሕዚ ኣብ ሜክሲኮ ፖሊስ ጣብያ ተኣሲሩ ከም ዘሎ ዝሕበር ዘለና ኣዶናይ እውን ማእሰርቲ ኣዶናይ ብዙሓት ተቃውሞታት ኣልዒሉ ኣሎ ጋይስ ንዕኡ ንኽሪኡ ናብ ሜክሲኮ ፖሊስ ጣብያ ዝኸዱ ምስ ፖላዊስ ከም ዝተጋጨዩ እውን እንዳተሓበሩ እዩ ንሕና ክሪኤና ብዝብል ማለት እዩ ብዙሕ ተቃውሞታት ከም ዝተልዓለ እውን ይግለፅ ኣሎ እስኪ ናብዛ ቪድዮ ከብለኩም አልፎም ይወጣው ምናምን እየተማቱ ነው ህዝቡን እዚህ እየተቀበሩ እኮ ነው ውጭ ኧረ ማዘርዬ ዳር ይዘው ነው አይሄዱም ኧረ ማን ነው ስልኩን ይጣሉ እዚህ መሬት ላይ ወረወረ
ክቡራት ተኸታተልቲ ከምቲ ትሪእዎ ዘለኹም ኢኹም ንኣዶናይ ሓዊሱ ብዙሓት ቲክቶከራት ብኣከዳድንኦም ምክንያት ተባሂሎም ከም ዝተኣሰሩ ዝፍለጥ ኢና ንዕኦም ንምርኣይ ዝኸዱ ሰባት ድማ ንኸይርኡ ስለ ዝተኸልከሉ ረብሻ ከም ዘልዓሉ እዩ ዝግለጽ ዘለና ፖሊስ ድማ ንዕኦም ንምብታን ብዙሓት ስጉምትታት ከም ዝወሰደ እዩ ዝግለጽ ዘሎ እስቲ ሕዚ ድማ ናብ ብርሃነ ናብ ልፍዓቲ ተስፋ ክብለኩም ጋይስ ብዛዕባ ኣዶናይ ዝበሎ ነገር ኣለና ኣዶናይ ትግራዋይ ኣይኮነን እዩ ዝብለና ዘሎ ልፍዓቲ ተስፋ እንታይ ደኣ ወለዲኦም ተጋሩ እምበር ኣዶናይ ሲ ኢትዮጵያዊ እዩ ትግራዋይ ኣይኮነን እንዳብለና እዩ እስኪ ናብ ልፍዓቲ ተስፋ ክብለኩም ኣዶናይ ትግራዋይ ኮይኑ ኣይፈልጥ እዩ ኣቦኡ ነዲኦም ተጋሩ እምበር በቲ ዘሪኦ ነገር ገለ ምናምን ሕጂ ናብ ሃይለ ስላሴ ኸይዱ እዩ ቤተ መንግስቲ ሃይለ ስላሴ ኣፕሪሼት ይገይሩ ከም ሃይለ ስላሴ ናይ ምዃን ድሌት እውን ኣሎ ስርቡን ኣነ ቴዎድሮስ ዝመፅእ ዘሎ ቴዎድሮስስ ድየ ኣይኮንኩን ገና ይረጋገፅኩን ኢሉ what does it mean ከውን ይኽእል እየ ዝብል ፖስቱሌሽን ኣለዎ እዩ ማለት እዩ ፕሮባቢሊቲ ኣለዎ እዩ ማለት እዩ ትዝኸዶ ዝንቀሳቀሶ ዝነበረ እውን ብኢትዮጵያዊነት መንፈስ ብትግራዋይነት ኣይኮነን ታብ መቐለ እኳ ከመይ ገይሩ ከም ዝፀውዓ ንፈልጥ ኢና እኮ ኣብ መቐለ ፍርቀን ክፍለ ከተማ ፀውዑ ፍርቀን ኣይፀውዕን ድምታይ ከምኡ ኮይኑ ትሰንሱ ኢትዮጵያዊነት እዩ ዘሎ እወ ጋይስ ከምቲ ዘዳመፅኩም ኢኹም ልፍዓቲ ተስፋ ማለት ካብቶም ናይ ፅምዶ መሰረት ኢና ኣዶናይ ሲ ትግራዋይ ኮይኑ ኣይፈልጥን እዩ ዝብለና ዘለና እንታይ ደኣ ኢትዮጵያዊ እዩ ዝብለና ዘሎ ዝገርመኩም ግን ብርሃነ ልፍዓቲ ተስፋ ንባዕሉ ሲ እቲ ዝጥቀመሉ ፓስፖርት ይኹን እቲ መለለይ መንነቱ ማለት እዩ ኢትዮጵያዊ ዝብል ኢትዮጵያዊ ዝብል ኣብ ኢትዮጵያ እውን ዝነብር ዘሎ ትግራይ እውን ኢትዮጵያ ከም ዝኾነት ማንም ይፈልጥ እዩ ኣብዚ ሰዓትና ስኢልካ ኣጉል ተቃውሞ እንተዘይኮይኑ ኣዶናይ ኢትዮጵያዊ ክብል ሲ ብምንታይ መለክዕ ኢሞ ብርሃነ ንባዕሉ መለለይ መንነቱ ትግራዋይ እዩ ወላ ብኣፍ ኣነ ትግራዋይ እየ ኢትዮጵያዊ ኮንኩን ዝብሉ ሓደ ነገራት ወላ እንተሃለዎ ማለት ኢና ንኣዶናይ ስኢልካ ኣጉል ተቃውሞ እንተዘይኮይኑ ሲ ኣዶናይ እውን ትግራዋይ እዩ ትግራዋይ ኢትዮጵያዊ እዩ ማለት ኢና እስቲ ሕዚ ድማ ጋይስ ናብ ድምፃዊ ኤፍሬም ካሕሳይ ከብለኩም መሻሽጦ ብዛዕባ ኣዶናይ ኣመልኪቱ ብኣማርኛ ዘመሓላለፎ መልእክቲ ኣለና አዶናይ ፍትሕዎ እንዳበለ ኢና እስኪ ናብ መሻሽጦ ከብለኩም ጋይስ እንዴት ናችሁ ሰላም ናችሁ ከቲክቶክ መንደር ከአውስትራሊያ መልበርን ነው ማስተላልፈው ያለሁት ለፌደራል ፖሊስ ኢትዮጵያ የሚባሉት ጉቦ የሚቀበሉ እነሱ ናቸው በብዛት ሁሉ ጊዜ ከታች እስከ ላይ ያሉ ባለስልጣኖች ኢትዮጵያ እኮ በጉቦ ሁለተኛ ነች ከአፍሪካ እና አዶናይ ቲክቶከሩ በ24 ሰዓት መፈታት አለበት በ24 ሰዓት እና ካልተፈታ እሳት ይለኮሳል ወየውላችሁ ፌደራል ፖሊስ እናንተ ናችሁ ከታች እስከ ላይ ጉቦ የምትቀበሉ ኢትዮጵያ እኮ በጉቦ ከአፍሪካ ሁለተኛ ነች አታቁም እንዴ ሌባ ሁላ ቲክቶከሩ አዶናይ መፈታት አለበት ካልተፈታ በ24 ሰዓት አገራችሁ እሳት ይነዳል እኔ ነግሬያቸዋለሁ መፈታት አለበት በ24 ሰዓት አለቀ ደቀቀ ቻው ፍቅር ለአዶናይ ወጋይስ ድምፃዊ መሻሽጥ ከም ተሰምዓኹም ኢኹም አዶናይ ኣብ 24 ሰዓት ክፍትሕ ኣሎ እንተዘይተፈትሒ ግን ኢትዮጵያ ክትነድድ እያ ይዝለና ዘለና ይገርም እዩ ፍትሕዎ ጋይስ እስቲ ሕዚ ድማ ናብ ዝሓውና ከብለኩም ጋይስ ቅድሚ ግን ሳብስክራይብ ዘይገበርኩም ሳብስክራይብ ገበሩ ጋይስ ፕሊዝ ሳብስክራይብ ገበሩ ነዚ ቪድዮ ብዙሓት ትከታተልዎ ኣለኹም ኢኹም እንተኾነ ግን ሳብስክራይብ ኣይትገብሩ ዘለኹም ሳብስክራይብ ገበሩ ነዚ ቪድዮ እንተፈትኹም ድማ ላይክ እንዳገበርኩም ክሳብ መወዳእታ ክትከታተሉ በዚ ኣጋጣሚ ሓትትና እስኪ ናብ ዝሓውና ከብለኩም ህይወት ሸሞንተ ዘርላ መርሕትካ ማለት እዩ ስለ አዶናይ ሙሳር ስለ ለጃን ምሳራ እንደሐለፈ ተሰፋ ኮይኑ ለይቀረው ለሃለኻ አጋር ሒዝኻ ለኸርኻ ጠይቆም ካብ ሙላኻ ዘለኻ ዝና ኣይተሽቃጥ ምንም ትስኸሎም ምንም ጥቕምሰሎም ነገር የለኻይ ዞ ጢባጥ ቤል ጫወተ ካልእትኻ ትደፊ ኢላ ሸካማን ታዕት እንቅስቃሴኹም ተኸድለኹም ይልባለ ሓመ ታይ ዝተሓሳሰብኩም ነገር ኮይኑ ጭራሽ ሓደ ሰዓት ማ ፎቶኦም ገይሮም ለኸለው እዮም ፖስት ላብ ይወራረኹ ነይረስ ፎቶ ገይር ስላኸ ገይረ هاويل خلاها خالفة طريقة تتسلكو جنة بوتام تلحزر خاني رقاب بينا هم حسب قد مالتي همزة تيشرت زي أنا كيتا شو سفايل تيشرت نارس خاص أنا عدوناي تيشرت جيرناس سلام وصفتوت أنا هم حسب يوازر وزرا هو جايس نزحونا خمتي زدامتكم يخون بزع أدوناي بزع جاني متشننا أصلا كيام سأيز لنا
كم إلكم تجارب إلكم بلبكم تصلي سجنة معتهم قال يزولنا نسرات مرأين نسرات من حساب مجنا عون سجنة إتي برو زي تردد كارسينا حد زي ونس كأف ناس ما قال تزينوا بالسي نسخة بزعون زي مجنا مثل كأيو بعون زي متيا مثل كأي تخنقل كأف كحما نجرس انتايم زو برو كأف كاس حما نجر توت يملكان استي حزد ما جايس نفتي كالي زلو أزرارا بزعبا كسجاجركم سراويت فكري أنا نأدوناي معيديو مخيريو نيرئ أنتي سجد ثمس بالقال نخبر فسي مخيريو معيديو نيرئ إزلنا زلنا تمالي مس إجرانيو ميديا قال محتاج غير نيرو أب ناي أدوناي قداي عملكيتو نمتى أخا نبزي ناي تيك توك أوار شدما تحاوسكا كبليت أي أو إجرانيو ميدانا شدما ترر زول مرستات يولو اسكي ناب سراويت فكري خبركم እነዚህ ቲክቶከሮች ጋር ውለህ መጨረሻው የሆነው አሁን ላጣራ ነው ብሎ ሰብስቦ አዶናይን ሰግጥ ፈምስ ጉዞ አዶናይን ይዞ ተብሎ በተጠራበት መድረክ ላይ አንተ ተገኝተህ አይቻለሁ። ነገ ምን ክስ እንደሚመሰርት ፖሊስ አናውቅም። የሀገር ባህል በመጣስ ምን እንደሚለን አናውቅም። እሱን እንጠብቃለን። ለዚህኛውስ በዛ በመገኘትህና ከሱም ጋር በመወልህ የዚህኛውን ደጋፊ ነኝ በማለትህ የሚመጣውን የሞራል የትውልድ ውድቀት በዚህ ዘመን ምንም አይሰራም ትምህርት አይደለም መሰገጥ ብቻ ነው የሚልን ሐሳብ ይሄኛው እንዴት ነው ይቅርታ የምጠይቀው ይሄኛው እንዴት ነው ተስተካክለው ብዬ ቆይ የሞራል ውድቀት እንትን መናሸቅ ምናምን የሚባል የቋንቋ ማሳመር ነገር አይደለም እኔ የሄድኩበትን ነገር ነገርኩ ከዛ በኋላ የሱ ኃላፊነት ነው ማስተካከል አለብን እነዚህን ሰዎች ማስተካከል አለብን ተስተካክል አልታየህም ተገኝተህ ስታዳምጥ ያሳየው አይደለም እኮ ማስተካከል ተገኘው እዛ ተስተካክሎ እሺ አንተ ልጁ ተስተካክሎ አላየነው አሁን ልጁ አልተስተካከለም እንግዲህ ይሄንን ድጋሚ ደገመው እኛ ያየነህ እኛ ተገኝተን አየነህ ስታስተካክል ለምን አላየነህ እንዴ እንዴት መንፈስ አይሆንም ማስተካከሉ አይደለም ስታነጋግር ሰው ሁሉ ጊዜ ምን አለ መሰለ ስተትህን ላንተ ነው ምነግርህ እኔ ስተትህን አደባባይ አውጥቼ አንተ እንዲነ ስልህ ልገኛች እዛ ቦታ ላይ ተገኘ ከዛ በኋላ ያልተመቸህን ነገር ቁጭ ብለህ በራውንድ ቴብል የሚሆን በእንትን የሚሆን ቁጭ ብለህ ታወራለህ ይልካ አይደለም ትራ ያንን ደጋግመህ መክረው ካልሆነ ግን የሱ ፋንታ ነው የሚሆነው ይሄ እንጂ ህዝቡን ምክንያቱም አንደኛ ይሄንን ሞብ እንዲ ብድግ ብሎ እንደ ወስላት አይተዋል አይደለ እንትን ሚዲያው ኦልሞስት ግማሽ በግማሽ ነው ተንጫጫለው ምናልባትም ሊበልጥ ይችላል አንደኛው ፓርቲ አይደለም የትኛው ሊበልጥ ዳታ ስላልሰራው ይሄንን ገብተህ እዛ ውስጥ አንተ መሙጫረቅ የለብህም በትክክል ለሰውየው ነው የምትነግረው እሱ ያንተን ስሜት ነው ሰውየውንም ደግሞ በትክክል ይሄንን መቀጠል አለብህ ብለው ደግሞ ይመከሩትም አሉ እንዳየው የነሱ ስሜት ነው የኔ ደግሞ ይሄኛው ርዕስ ይቅር ምክንያቱም ብዙ ጊዜ ቋንቋውን ቃሉን የምንጠቀምበት ለሌላ ነገር ነው በተለይ አንደኛው ስለዚህ ይሄንን ተወው ሰግጥን ማለት ይቅር እሱ ማለት ነው አንደኛው ያኛው ኖርማል ነው እንግሊዘኛም ስለሆነ ሁሉናውቅም የሀገር ተገህ አይቻለሁ ምንም አይሰራም ትምህርት ተጠራበት መድረክ ላይ አንተ ተገኝተህ ተስተካከለ ጋይስ ከምቲ ዘዳመጽኩም ይኹም ሰራዊት ፍቅሬ ንኣዶናይ ከም ዝመኸረን ከም ዝመዓደን ይዝሕብረና ዘሎ እዚ ሰግጥ ዝብል ቃል ካብ ድሕሪ እዚ ተትገርፎ ከም ዘሎ ይሓቢርና ምክንያቱ ሰግጥ ዝብል ቃልሲ ኣብዚ ንኻሊእ ነገር ስለንጥቀመሉ ይኽእል እዩ ገሊፅና ከምቲ ዝረኣኹሞ እዩ እግረኛ ሚድያ ብዙሕ ሕቶታት እዩ ሓቲትዎ ንምንታይ ኣብቲ ቦታ ተረድካ ኣብቲ ናይ ቲክታክ ኣዋርድ ይኹን ኣብቲ ንኣምባሳደርነት ንኣዶናይ ኣብ ዝተሃወሉ ኣምባሳደርነት ኣብ ዝተሃወሉስ ንምንታይ ተረኺብካ ክብል ይሓይትዎ نا سون بزح ملستات يقول زلنا ملو فيديو انت لكم أقرن يا ميديا خيركم كتكاتل وتقولهم بس حزر ما نفتقد على زلوا زعوا خاصة جاكركم جايز يوتيناس أبزي ناي أيكونيك أوارد كم زشنفت عند حبرينا يوتيناس هون حاجوسها عند جلسة أتيا كورات تخاتلتي اسكي نبز حبري تخبركم بهذه ساعات سبرت على مرجع سمتوال يوتيناس بأيكونيك أوارد إيست أفريقيا وردر لاي عشان نافيون اللج بمسرق أفريقيا ميكايدو أيكونيك أوارد إيست أفريقيا بولز زرفوج تيك توك ورايتيناس إثيوبيا بموكل
ከፍተኛ ድምጽ በማግኘት እንግዲህ አሸናፊ መሆኗ ተረጋግጧል። ታዲያ ቲክቶከሯ በሁለት ዘርፍ ያሸነፈች ሲሆን እነዚህም የአይኮኒክ የዓመቱ ተጽዕኖ ፈጣሪና የአይኮኒክ የዓመቱ ምርጥ ይዘት ፈጣሪ የሚሉ ናቸው። ዩቲናስ እንኳን ደስ አለሽ። ጋይስ ከምቲ ዘዳመፅኩም ኢኹም ዩቲናስ ኣብ ናይ አይኮኒክ አዋርድ ከም ዘሸነፈት ይዝሕበር ዘሎ ብክልተ ውድድራት እያ ኣሸኒፋ ብናይ ዓመት ተጽዕኖ ፈጣሪትና ኮንተንት ክሪኤተር ብምዃን እያ ኣሸኒፋ ዘላና ዩቲናስ እውን ሓጎሳ እንዳገለፀት እያ ክቡራት ተኸታተልቲ እስኪ ነዊቱ ከብለኩም እሺ እንዴት ናችሁ? በመጀመሪያ ለተኛ ሽት እየለባበስኩ ነው ወሬውን የሰማሁት እና እንደነገርኳችሁ ነው። ሁሌ እኔ እቸኩላለሁ እንጂ አላህ ይቀርቶብኝ አያውቅም፣ አሳፍሮኝ አያውቅም። እና እኔ ከትንሿ ከውቢቷ ሀገር ከወሊሶ ወጥቼ ኢትዮጵያን የምታክል በጣም ትልቅ ሀገር ወክዬ በአፍሪካ እየተወዳደርኩ እንደነበረ ታውቃላችሁ። እና እዛ ላይ በሁለቱም ዘርፍ በሰው የድምጽ ብልጫ አሸንፈናል። እንኳን ደስ ያላችሁ እንኳን ደስ ያለን ለማለት ነው። የዳኛ የሚቀር ይመስለኛል አላወኩም እስካሁን ድረስ እና የዳኛ የሚቀር ይመስለኛል አላውቅም፣ ግን የድምጽ ብልጫውን እኛ አሸንፈናል። እኛ አሸንፈናል። ኡጋንዳዊቷን ቮት ያደረጋችኋት በጣም ከልቤ ነው ማለት ነው። ወይም ሜቢ ቀጣይ ዓመት እንሞክር ተዘጋጁበትም። በቃ ይሄ ደስ ብቻ ስላለኝ ለእናንተ ለመንገር ብቻ ነው። እጅግ በጣም ነው የማመሰግናችሁ። አላህ ያክብርልኝ። በጣም ነው የምወዳችሁ። እጅግ አድርጌ ነው በጣም ነው የማከብራችሁ። እንዳከበራችሁ እንደሰጣችሁኝ ፍቅር አላህ ለእናንተ ይድረስላችሁ። ጋይስ ከምቲ ተዳምፅዋ ዘለኹም ዩቲናስ ብጣዕሚ እያ ተሓጒሳ ዘላ ደስ ይልዋ ዘለና ደስታ እውን እንዳገለፀት እያ መቸም ናድያኑ ከም ዝቐርብ ግን እውን ትገልፀልና ኣላ እንተኾነ በቲ ናይ ህዝቢ ምርጫ ግን ብክልቲኡ እዚ ናይ አይኮኒክ አዋርድ ከም ዝተዓወተት ከም ዘሸነፈት እዩ ዝግለፅ ዘለና። እስኪ ሕዚ ድማ ናብ ናይ ሊዮኔል ሜሲ ከስተጋግረኩም ጋይስ። ሊዮኔል ሜሲ ኣብ ህንዲ ከይዱ ነይሩ ብጣዕሚ ኣዘራራቢ ኮይኑ ዘሎ ህንዳውያን ድማ ንሜሲ ንምርኣይ ናብ ስታድየም ከባቢ $100 በቲ ናይ ህንዲ ድማ ከባቢ 12,000 ብር ከፊሎም እዮም ናብ ሜሲ ንምርኣይ ናብቲ ስታድየም ግዒዞም። እንተኾነ ግን ሜሲ ኣብ 20 ደቂቃ ጥራሕ ከም ፀንሐ እዩ ተሓቢሩ። በዚ ዝተፈጠረ ድማ ኣነ ንሜሲ ክርኢ መፀ ግን ተይረኣኹ እየ ከይደ ብዝብል ማለት እዩ ብዙሕ ላዕብን ዕግርግርን እዩ ተፈጢሩ። እስኪ ናብቲ ዘሎ ሓበሬታ ካሰጋግረኩም። ሊዮኔል ሜሲ በዛሬው መዓልቲ ዕለት ናብ ህንዲ በፂሑ ኣብ ውሽጢ ህንዲ ተራእዩ ዘሎ ነገር ግን ኣዝዩ ዘስደምምን ዘገርምን ነገር እዩ ማለት እዩ። ሊዮኔል ሜሲ ናይ 3 መዓልቲ ናይ ምብፃሕ መደብ ገይሩ ናብ ህንዲ ድሕሪ ምብፅሑ ሓደ ዓብይ ሓወልቲ ንክብርናቱ ተባሂሉ ተሰሪሕሉ ማለት እዩ። ኣዝዩ ዓብ ዝኾነ ሓወልቲ ምናቱ ስታቶስ ተሰሪሕሉ ማለት እዩ። ነዚ ነገር እዚ ድሕሪ ምምራቑ ድማ ናብ ሜዳ ናብቲ ህዝቢ ተኣኪቦ ነበረ ሜዳ ድሕሪ ምኻዱ ን20 ደቂቕ ጥራይ ኣብ ውሽጢ ሜዳ ተራእዩ ወፂ ማለት እዩ። ዊች ሚንስ ዝበዝሑ ሰባት ኣብቲ ስቴድየም ዝነበሩ ሰባት ንሜሲ ገፁ እውን ክርእይዎ ኣይከኣሉን ማለት እዩ። እዚ ዘንፀርፀሮም ነበርቲ ናይ ህንዲ ድማ ብሙሉኦም ናብ ውሽጢ ሜዳ ኣትዮም ኮራሲ ሓደግ ናይቲ ሜዳ ቤተሮታት ሓደግ ናይቲ ሜዳ ብሙሉእ ክዕንዎ ተራእዮም ማለት እዩ። ኣብዚ ማእከል ከም ዝከሎ ድማ ኣዝዩ ዓብ ዝኾነ ኬኦስ ተወሊዑ እዩ። ብዙሓት ተዓዘብቲ ንደገ ወፂኦም ድሕሪ ኢንተርቪው ዝገበርዎ መሰረት እንተደኣ ኮይኑ ድማ ዝበዝሑ ልዕሊ $100 ከፊሎም ንሜሲ ንኽርእይዎ ናብቲ ቦታ ተሃንጢዮም ከም ዝመፁን ዝበዝሑ ካብኦም ድማ ከይረኣይዎ ከም ዝወፁን ተነጊሩ ማለት ነዚ ክፃወሩ ዘይከኣሉ ህንዳውያን ድማ ናብ ሴሌብሪቲ እንድሕር መፂ ወይ ናብ ፕሬዚደንት እንድሕር መፂኡ ናብኡ ዘይከይ ስለምንታይ ንዓና $100 ልዕሊኡን ገንዘብ ኣኽሲርና ብኡ ከይበቃዕ ድማ ን20 ደቂቕ ዘይመልእ ግዜ ገፁ እውን ከይረኣናዮ ማዕረክ እንደዚ ተግባራት ካብ ሊዮኔል ሜሲ ኣንፅበን ኢና ነርና ክብሉ ደገፍቲ ናይ ሜሲ እውን ወፂኦም ዝተፈላለዩ ማዕከናት ዜናታት ናይቲ ሃገር ኢንተርቪው ክገብሩ ይረኣዩ ኣለዉ። ሰው በዚ ትሪእዎ ዘለኹም ቪድዮ መሰረት እዩ ነይሩ ኣሎ ማዓንቲ ጋይስ። ጉዳይ ሊዮኔል ሜሲ ኣብ ህንዲ ብጣዕሚ ኣዘራራቢ እዩ ነይሩ። ብዙሓት ዘስሕቁ ነገራት እዮም ወፂኦም። ሓደ መርዓዊ ናብኡ ንምርኣይ ልኸይዱ ግን ተይረኣኽዎ እየ ተመሊሰ ኣነ መርዓይ ገዲፈ መፅስ ንሜሲ ተይረኣኽዎ እየ ተመሊሰ ብጣዕሚ ዘሕዝን ክብል እዩ ተሰሚዑ። ሓደ ከዓ ዝኾነ ዝረኣኽዎ ቪድዮ ድማ እቲ ምንፃፍ እቲ ናይ ሰዓሪ ምንፃፍ ተሸኪሙ ቆሪፁ ተሸኪሙ ክኸድ እዩ ተራእዩና። ምክንያቱ ኣነ ከባቢ $100 እየ ከፊለ እንተኾነ ግን ንሜሲ ኣይረኣኽዎን ገንዘበይ ከዓ ካብዚ ቆሪፀ ክወስድ እየ ብምባል እቲ ሳዕሪ ናይቲ ስታድየም ምንፃፍ ማለት እዩ ንኡ ተሸኪሙ ከዲ ተራእይና። ብዙሕ ኣዘራረብ እዩ ኮይኑ ነይሩ ናይ ሜሲ ጉዳይ። እምበኣርክስ ክቡራት ተኸታተልቲ ኢሎም ዝነበርና ኣዘራረብ ዛዕባታትን ከምኡ ድማ ዘስቆን ዘዘናግዑን ቪድዮታት ነዚ መስሉ ፅባሕ ብካሊእ ትሕዝቶ ክሳብ ንራኸብ ሰሰናይ ንዓኹም። ነዚ ቪድዮ እንተደኣ ፈቲኹሞ ፕሊስ ላይክ እንዳገበርኩም ውጡ። ነዚ ቻናል ሓድሽቲ ዝኾንኩም ድማ ፕሊስ ሳብስክራይብ ገበሩ ጋይስ፣ ሳብስክራይብ ገበሩ። ቻው ቻው። Media